ማትና ሰማቲ ሬድዮ ኤስቢኤስ ከምቲ ትከታተልዎ ዘለኹም ኣብ መንጎ ፌደራል መንግስቲ ኢትዮጵያን ኣብ መንጎ ክልል ትግራይን ዝግበር ዘሎ ኩናት ካብ ዕለት ናብ ዕለት እናወሰኸ ይኸይድ ኣሎ። ብዙሓት ድማ ይሻቅሎም ከም ዘሎ ንፈልጥ ኢና። ነዚ ኩነታት ጥንቃቅ ኢልካ ክፅብፀብ ስለ ዝግበኦ ንሕና ውን ብዙሕ ስታይ ገበርናን፣ ግን ፍልይ ብዝበለ ኣቶ ዮሴፍ ገብረ ሂወት ክኢላ ማለት ምሁር ናይ ፍልስፍና እዩ። ብዝተፈላለዩ ፅሑፋት ዝፅሕፍን ተንታነ እዩ። ዕድሜና ክቢርካ ነዚ ኩሉ ኩነታት ፍራይ ሞ ብቐልታ ናብኡ ክንከይድ እንታይ እዩ እቲ ማለት ቀሊል ኣይኮነ ኣብ ውሽጢ ሓንቲ ሃገር ዝፍፀም ዘሎ ኩናት እዩ እዚ ኣብ ነንሕድሕዱ ኣሕዋት ህዝብታት ክበሃል ብዝከኣል ማለት በቲ ጂኦግራፊ ክንሪኦ ከለና ማለት እዩ። ናብዚ ዘብፅሐ ኩነታት ረቑሒታት እንታይዮም? ናይ ብሓቂ ኣብዚ ከብፅሕ ዝኽእል ነገራት ነይሮም ድዮም ደም ዘፋስስ ነገር ማለት እዩ? ወል እንታይ ይመስለካ ኣነ ኣርእስቲ ዝህባ እንተ ዝኸውን ነዛ ተጀሚሩ ዘሎ ህውከት እንታይ ምበልኩ ሰላም ዘምፅኦ መዓት ምበልክዎ ወይ ከዓ ሰላም ዘምፅኦ ኩናት ምበልክዎ እታ ርእስቲ ተፃራሪ ኣትመስል ሰላም ዶ ኮይና ተምፅእ እዩ ትብል ሕቶ ክትመፅ እያ ማለት ኢኖ። ግን እታ ሰላም ዝዛረባ ዘለኹ ኣብ መንጎ ኣብይን ኣብ መንጎ ኢሳያስን ተገብረት ሰላም ማለት እዩ። ንድሕራ ዝተፊልካ ኮንካ እታ መጀመርያ እዋን ስልጣን ኣብ ዝሓዘላ ግዜ ኣብይ ናበይ ተጓዩ ናብ ኣስመራ እዩ ተጓዩ። እንታይ ማለት እዩ እዚ ከዓ ኣብ መንጎ ኤርትራን ኣብ መንጎ ኢትዮጵያን ሰላም ንክግበር። እዚኣ ግን እንታይ እያ እታ ቀንዲ ሞቲቬት ትገብራ ሱራ እስ እንታይ እያ ብከመይ ምክንያት እያ እዛ ሰላም እዚኣ ነዚ ሕጂ ንሪኦ ዘለና መዓት ኣምፅኣ ኢልና እንድሕር ክንሓትት ኮይና ኣብ መንጎ ኢሳያስን ኣብ መንጎ ኣብይን ዘሎ ናይ ክልቲኦም ዳይናሚክስ ክንርኢ ክንክእል ኣለና። ኢትዮጵያ ኣብዚ እዋን እዛ ኣይተዓደለትን ዕሽው ዝበለ መራሒ እያ ረኪባ ዘላ። ወገን ኢሳያስ ካ እከይ ዝኮነ መራሒ እዩ ዘሎ። ስለዚ እቲ ዕሽነት ጥራሕ ዘይኮነ ናይ ኣብይ ሽግራ እትይዎ ዘሎ ነቲ ሃገር እቲ ዓሻ መራሒ ነቲ እከይ መራሒ ብምሉኡ እቲ ብሓደ ብሓደ ይከታተሎ ኣሎ። እቲ ከተግብሮ ዝዘሊ ነገር ኢሳያስ ምሻል ከኤርትራ ዝተዳኸመት ሃገር እያ። ባዕሉ በይኑ ከተግብሮ ዝኽእል ነገራት የለን። ግን ንዕኡ ሕጂ ኣብዛ ዓባይ ኣጋጣሚ ኮይናቶ ዘላ ኣብዛ እዋን እዚኣ ክሰምዖ ዝኽእል ዓሻ መራሒ ኣብ ውሽጢ ኢትዮጵያ ረኪቡሎ። ኦኬ እዚ ክብል ከለኹ እንታይ ክብል ካየደል ይመስለካ? ክልተ ምክንያታት እየን ዘለዋ። እታ ሰላም ንምንታይ እዮም ተጠቂሞምላ? ንትግራይ ከመይ ጌርካ ተንበርክኻ፣ ንትግራይ ከመይ ጌርካ ተዕንዋ፣ ንትግራይ መሬታ ምሻለካ ብሕመራ ይኹን ብራያ ይኹን ከመይ ጌርካ ተሕድጋ፣ እዚኣ ከመይ ጌርካ ሲ በቃ ንትግራይ ተዕንዋ፣ እዚኣ እታ ፕላን ክልቲኦም ተሰሚዖምላ ዘለዎ። ንምንታይ እዛ ነገር እዚኣ ኣድለየቶም እንድሕር ኢልካ ሓደ ክቱር ፅልኢ ዝኾነ ኣብ ልዕሊ ህዝቢ ትግራይ ኣለዎም ክልተ እዞም ክልተ መራሕቲ እዚኦም ኣብዚኣ ኣተናሃቶም ርክብ ክቱር ሕሉፍ ዝኾነ ፅልኢ ኣለዎም። ዳርጋ እንታይ ክትብሎ ትኽእል መስለካ? ጀኖሳይዳል ዝኾነ ፅልኢ ህልቂት ከካይዱ ኣብ ልዕሊ ህዝቢ ትግራይ ድልዋት ምዃኖም እዚኣቶም ሓንቲ ሰዓ። ካልአይቲ ግን ብፖለቲካ ዓይኒ እንተሪኢኸያ ከዓኒ ናይ ክልቲኦም መራሕቲ ምህላው እቲ ሓደ ኣብ ናህና ዘሎ ኣብ ኤርትራ ዘሎ ፍፁም ዝኾነ ምልኪ እንታይ ማለት እዩ ቶታሊታሪያን ሊደርሽፕ እዩ ኖ ታናቱ ፍፁም ዝኾነት ምልኪ ኣብ ውሽጢ ኤርትራ ክትቅፅል እንተ ደኣ ኮይና እዛ ፅልኢ ኣብ ልዕሊ ትግራይ ክትቅፅል ኣለዋ ማለት እዩ። እቲ ሓደ ከዓኒ መጀመርያ ድሓን ይመስል ነይሩ፣ ሕጂ ግን ሞር ኤን ሞር እንታይ እንዳኾነ እዩ ዝኸይድ ዘሎ ናብ ምልኪ እዩ ዝኸይድ ዘሎ። ከምዚ ናህና ፍፁም መላኽ እኳ ክኸውን ኣይክእልን፣ ምክንያቱ እቲ ኢትዮጵያ ሃገር ገፊሕን ተፃረኽ ዘለዎን ቦታ ስለዝኮነ ኣይፍቅደሉን እዩ። ግን ናብ ዲክቴተርሽፕ ገፂ እዩ ዘምርሕ ዘሎ። ንሱ እውን ንሳ ክገብር ከተግብር እንተደኣ ኮይኑ እታ ዝደልያ ዘሎ ከተግብር እንተደኣ ኮይኑ ንህዝቢ ትግራይ ከንበርክኽ ኣለዎ። ክንሪዮ ወይና እዚ ብከመይ ከም ዝኾነ ግን ቁሩብ እንተደኣ ተዓጊስካኒ እዚአን ብምንታይ ክንሪአን መስለካ? ብቅደም ተኸተል ክንሪአን ንኽእል። እንታይ ተፈፂሙ? ልክዕ ካብታ መጀመርያ ሰላም ምስ ተገብረት ነዛ ነገር እዚኣ ንምትግባር ተገብራ ቅደም ተኸተል ኣለዋ። ሓደ ትሽዓተ ዝኾና ነጥብታት እየን፣ ግን ኣብ ሕፅራ ሕፅራ ቢለ ክዛረበን ክፍትን እየ። ሓንቲ ብወገን ኤርትራ ተገብረ ማለት እዩ ነው። መጀመርያ ዝገበራ ኣብይ እንታይ እያ ነራ? ከመይ ጌርካ ንኢሳያስ ሪሃብሊቴት ትገብሮ? እንታይ ማለት እዩ እዚ ከዓ ከመይ ጌርካ ንኢሳያስ ቅልጢፍካ ተቐባልነት ከም ዝረክብ ኣብ መን ምክንያቱ ፍንፉንን ዝተገለለ መራሕን ስለ ዝነበረ ኣብ ልዕሊ ከም በዓል ኤዩ በል ከም በዓል ኢጋድ በል ከም ዩኤን በል ዩኤስኤ ብምሉኦም እዚኣቶም ከመይ ጌርካ ተቐባልነት ከም ዝረክብ ንዝሰብ ዝትገብሩ እያ ነራ።
ተጓዩ ብዓወት ዘጠቃላላ ነገር እንተደኣልያ ኣብዪ ነዚኣ እዩ እዚኣ ክገብር ከሎ ግን ሓንቲ ዕላማ እያ ዘላቶ እንታይ ነራ ኢሳያስ ዘልያ ዝነበረ ሓንቲ ዕላማ እንታይ እያ ነራ እገዳ ክትለዓለሉ እገዳ ክትበሃል ከሎ ከዓኒ ናይ ምንታይ እገዳ ናይ ኣፅዋር እገዳ ንምልዓል እዚኣ እንታይ ዝዓለመት እያ ኤርትራ ከምድለያ ክትሽምት ብረት ይኹን ዋላ ካብ በዓል ግብፂ ዝወሃባ ብነፃ ይኹን ከምድለያ ብረት ክትሽምት ምክንያቱ ነታ ዕላማት እያ ነታ ንትግራይ ምብርካኽ እንድሕር ኮይኑ እቲ ሰራዊት ናይ ኤርትራ ዝኣክል ብረት ክህልዎ ስለ ዘለዎ እዚኣ ከዓኒ ቀልጢፎም ኣተግቢሮም ማለት እዩ ተካልአይቲ ሻዕብያ ወይ ከዓ ናይ ኢሳያስ ክሳይ ምርግጋፅ እያ እዚኣ ነራ እዚኣ ከዓኒ ከመይያ ነራ እንድሕራ ሰብልካላ ኮይንካ እታ ዶብ ምስ ተኸፍተት ናይ ግድን መጀመርያ ክኸፍትዋ ነይርዎም እንተ ደኣ ሻለካ ከም ድሓን ዝኾነ መራሒ ሰላም ዝኾነ መራሒ እዩ ሰላም ዝደሊ ኢሉ ነተጋልኦት ዓለም ክሸጦ እንድሕር ኮይኑ ነቲ ሓሳባት እቲ ኣብታ እዋን እቲኣ ክኸፍትዋ ነይርዎም እታ ዶብ ናይ ኤርትራ ኣብ መንጎ ኤርትራ ናብ መንጎ ኢትዮጵያ ዘሎ ብዓብዩ ከዓ መንጎ ኤርትራ ናብ መንጎ ትግራይ እዩ ዘሎ ርኢኸያ ከ ኣለካ ኣብ ውሽጢ ክልተ ወርሒ ሰለስተ ወርሒ ዘይኣክል ማእለያ ዘይብሉ ህዝቢ ጎሪፉ ማለት እዩ ንውሽጢ ትግራይ እንታይ እዚ ገይርዎ ማለት እዩ ብዘይብኡ እታ ዓዲ ደኺማ ፖፕሌሽንናታ ብጣዕሚ ታሕቲ ወሪዱ ናይ ህዝቢ ብዝሓ ናዳም ናዳ ከዓ መንእሰይ ብምሉእ ልዕሊ ፍርቂ ሚልዮን ዝኸውን ይወፅዩ እቲ መንእሰይ ትክዋጋእ ዝኽእል ተተማሃረ እዩ ዝኖ ሕጂ እንተ ደኣ እዚ ቀፂሉ እታ ዝገብሩ እታ ዝደልይዋ ዘለዎ ነገር ከተግብርዋ ይክእሉን እዮም ስለዚ ሕጂ ሓንቲ ዝደለይዋ ነገር እንታይ ነራ ኦኬ እምበኣር ከመይ ጌርና ነዚ ብረት መዓት ብረት ዋላ ተዓደገት እንተ ደኣ ሰራዊት የሎ ኮይኑ ኤርትራ ክትዳለዩ ትኽእልን እያ ማለት እዩ እዚ ንዚኣ እንታይ ንግበር እያ ነራ እምበር ትተዓፆ ተዓፅያ ከዓ ቁፅሪ ሓደ ክትዕፆ ከምትዕፆ ፍቂድሉ ማለት እዩ ኣብዪ ተሳሚዑ ቁፅሪ ክልተ እቶም ወታሃድራት ክኾኑ ዝኽእሉ ከይሃድሙ እንታይ ክንገብር ኣለና እያ ነራ ኖ ኢሳያስ እንታይ ደልዩ ሕጂ ሽዑ ነቶም ናይ ስደተኛታት ናይ ኢትዮጵያ ምቅባል ስደተኛታት ከመይ ገይሩ ጠጠው ይብል ኣብዚኣ ከዓ ኢሳያስ ተሳሚዕዎ ኣብዪ ተሳሚዑዎ ኣብዪ ዝገበራ ነገራት ራ ንድሕራ ሰብልካ ኣለን ኮይንካ ክልተ ነገራት እዩ ገይሩ ሓንቲ ነቶም ኣብኡ ዝነበሩ ብምሉኦም ናይ ኤርትራ ስደተኛታት ልዕሊ 100,000 ዝኾኑ ካብቲ ቦታት ክጉዕዞ ፈቲኑ ማለት እዩ ኣብ ምንታይ እዩ ክወስዶም ኣብ ዓደምሓራ ኣብ ገለ እዩ ክወስዶም ሓሲቡ ማለት እዩ ኖ ኣብ ዓደምሓራ ንድሕሪ ሰብካ ከምካ ብዝሎም ሕጂ ኮይና ተገብረ ብኩሎም ኣሲሮም በር ንሕሪ ቅሚጥ ከምቲ ብኩሎም ኣሲሮም ንኢትዮጵያ ኮማ ንረከብዋ ኖ ሕጂ እዚኣ ፍቲኑ እዚኣ ኣይኮነህሉን ክሳምዑ ወይከኣሉን ኣብ ውሽጢ ትግራይ እውን ክሳይት ረኪቡ ሽግር ረኪቡ ዩኤን እውን እቶም ናይ ዩኤን ሬፊጂስ እውን ብዙሕ ኣይተሰምዑላን ሕጂ ነዚኣ ጠጠው ኢሉ ማለት እዩ ብድሕሪኣ እንታይ ገይሩ ሬፊጂስ ከምዘይቅበሉ ገይሩ ማለት እዩ ሓደሽቲ ዝኾነ ስደተኛታት ንከይቅበሉ ሕጂ እቶም ኣብ ኤርትራ ካብ ኤርትራ ንትግራይ ዝኣትዉ ዘሎ መብዛሕቶም እዚኦም ሕጂ ዳርጋ ኣብቲ ካምፕስ ናይቲ ማዕስከራት ናይቶም ስደተኛታት ዘይኮነሲ ምስቲ ህዝቢ ትግራይ ተሓዊሶም ዝነብሩ ዘለዉ እዮም ሕጂ እዚ ኣካልአይቲ ከዓነ እንታይ ዳርጋ ፍርቂ ዓወት ትረኪቡ ማለት እዩ ሕጂ ድሕራ ሰቢልካ ኣሉ ኮይንካ ካብ ኤርትራ ዝወፅእ ህዝቢ ብዙሕ ኣይኮነ ከም ትቅድም ግምት ዝነበረ ስለዚ ነዚኣ ክዓክተሉ ክኢሉ ማለት እዩ ብኤኮኖሚ እውን ኣሎ ድሓን ንዑኑ ደፎ ኣብ ክሳይ ከይንኣቱ ንሱ እውን ዳርጋ ፈርከሽከሽ ክብል ዝጀመረሉ እዋን እንተደኣ ክዓክቶ ኮይኑ ነቲ ቦታ ክዓፅቦ ነይርዎ ምስ ካረንሲ ተተሓሓዘ እዩ ምስቲ ናይ ባጤራ ናይ ሃርድ ካረንሲ ተተሓሓዘ እዩ እሱ ግን ድሓን ንግደፎ ምክንያቱ ብዙሕ ትንተና ስለ ዘድልዮ ካልእ እንታይ እዩ ነይሩ ብወፃኢ ከዓ ኢሳያስ እንታይ ይገብር ነይሩ ናዳ ምናዳ ንሱዳንን ንግብፅን ክሕዘን ኣለዎ እንተደኣ ሽግር ተፈጢሙ ሓገዝ ምእታን ከይህቡ ማለት እዩ እታ ናይ ዳም ናይዛ ህዳሴ ዳም ሕጂ ሽግር ምስኣ ተተሓሓዘት እያ ኢሳያስ ላዕልን ታሕትን ዝብል ነበረ ንክልቲኦም ንክዓርቅ ኢሉ ሕራ ኢልዎ እውን ኣብዪ ኣብ ኣሜሪካ ደረጃ በፂሑ እዛ ኩላ ነገር እዚኣ ንክትግበር ቁርብ ተሪፍዋ ዝከሎ ኣብ መጨረሽኡ ኣብዪ ይሸጣ እዩ ነሩ ኢትዮጵያ ኖ ማለት እዩ በቲ ውዕል ክስታይኖ ዳሕር ኣብ መጨረሽኡ ምስተፈልጠት ህዝቢ ኢትዮጵያ ኡይ ምስ በለ ኣንሳሂቡ ማለት እዩ እምበር ኢሳያስ ዳርጋ ተዓዊቱ ነይሩ ማለት እዩ እቲ ግብፂ እትደልዮ ነገር ንኸተግብር እሞ እዛ ነገር እዚኣ ክገብር ኣዝኣ ግን ብዓወት ኣይተዛዘመትን ማለት እዩ ሕጂ ኣብ መጨረሽኡ ግን ነዚ ምድላው ማለት እንዩ ካብ ናይ ቅድማ ትሒዝካን ክሳብ ሕጂ ከዓ ዘሎ ኣብ መጨረሻ ኤርትራ ዝገበረቶ
ነዚ ነገር እዚ ንምድላው ንህዝቢ ትግራይ ንምውቃዕ ማለት እዩ እንታይ እዩ ነይሩ ናይ ሰራዊት ምውፋር እዩ ነይሩ ናይ ሰራዊት ምውፋር ከ እንታይ ተጠቂምላ እስያ እዛ ኮቪድ 19 እንድሕር ሰቢልካ ኮንካ ኣብዛ ናይ ኮቪድ 19 ምስ መፀት እዚ ናይ ኮሮና ቫይረስ ማለት እዩ እዚ ሕማም ልበዳ ምስ መፀ ክሳብ ሕጂ ኣብ ዓለም እቲ ዝነውሐ ሎክዳውን ዘሎ ኣብ ኤርትራ እዩ ሕጂ ገሪሞም ሰባት እንታይ ኣለዎ ኮይኑ እዩ ክንዚ ዝምንውሑ ሎክዳውን ዘሎ እዮም ዝብሉ ነሮም ግን እስያስ እንታይ ይጥቀመላ ነይሩ እዚኣ እዚኣ ነዚ ሰራዊት ምውፋር ዝገብረላ ዝነበረ እዋን እያ ሙሉእ ሙሉእ ዓጊቱ እዩ ነቲ ህዝቢ ማንም ምንቅስቃስ ዘየለ ተን ምሻለ ካብ መጓዓዝያታት ገለመለ ጥራሕ እቶም ጦር ሰራዊት ማለቶም ናይ ሰራዊት ጥራሕ ኮይኑ ምንቅስቃሳት ነይሩ ካልአይቲ ከዓ ኣብ ሳዋ ዝተማሃሩ ዝነበሩ ብምሉኦም ከምቲ ከምቲ ኣብ ግዜ ባድመ ዝገበራ ኣብ ክንዲ ናብ ካልእ ቦታ ዘዋፍሮም ምስ ወፁስ መብዛሕትኡ ምምለሱ እዮም ነሮም ንገዝኦም እዚ ገዲፉ ተኺሉ ናብ ሰራዊት ኣዋፊርዎም ኣሎ ሳልሳይ ካብቲ ቦታታት ዝመፀና ዜና እንድሕር ርኢና ንምሳሌ ብቆሓይን ዓብዪ ዝኮነ በዶብ ምስ ትግራይ ማለት እዩ ሓድሽ ብብዝሒ ዘለዎ ናይ ኤርትራ ሰራዊት ኣብኡ ሰፊሮም ከም ዘለዉ ቅድሚ 2-3 ወርሒ እዩ ተገይሩ እዚ ነገር እዚ ስለዚ ብወገን ኢሳያስ ተን ከማልአን ዝግብኦ ነዛ ነገር እዚኣ ነዛ ዕማም እዚኣ ነዛ ፕላን ኣውፅኦምዋ ዘለዉ ኣብ መንጎ ምስ ኣብይን ምስ ኢሳያስን ኮይኖም ተማኪሮም ኣውፅኦምዋ ዘለዉ ፕላን ንዓኣ ንምግባር ብወገን ኢሳያስ ብምልአን ተማሊአን ማለት እዩ ተማሊአን ይፅበሎ ብወገን ሕጂ እንታይ እዩ ዘሎ እቲ ስንፈት ብመን እዩ ተረኪቡ ብወገን ኢትዮጵያ እዩ ተረኪቡ ብወገን ኢትዮጵያ መጀመርያ እንታይ እዮም ገይሮም ዘይተረጋግአ ሃገር ስለ ዝነበረ እታ ምርጫ ልክ ከምታ ኢሳያስ እዛ ኮቪድ 19 ተጠቂሙ ነቲ ሰራዊት ዘንቀሳቅሶ ዘሎ እታ ኮቪድ 19 ተጠቂሙ ከዓ ፈልጠካ ስኻ እንታይ ገይሮም ኣለው ልክ ካብ ሰማይ ዝመፀት መና ያ ነ ምክንያት ገይሩ ኣመሓላሊፍዎ ማለት እዩ ሓንቲ ሕዚኣ ግን ግዜ ንክዕድግ ግዜ ከዓ ምስ ዓደገ ከዓኒ እንታይ ይፅበ ነይሩ ኣጋጣሚ ሕጂ እዚኣ ናይ ኢሳያስ ሆልማርክስ እየን ናይ ኢሳያስ ሆልማርክ ክብል ከለኹ ኢሳያስ ኩለን ተማሃራይ ኢሳያስ እዩ ዘሎ ብሓፂሩ ኢሳያስ እንታይ እዩ ዝገብር ኣጋጣሚ እንድሕር መፅያ ኣይሓልፋን እዩ ሸዓ ክጥቀመላ ኣለዎ ፍሳእዋንቲ ክጥቀመላ ኣለ እንታይ ክንዝክር ንክእል መስለካ ብ2001 ኣብ ኣሜሪካ 911 እዚ ናይ ቴሮሪስት ኣታክ ኣብ ኒውዮርክ ምስ ተገብረ ኣብታ እዋን እቲኣ ክሳብ ሸዓ ሕልክልክ ዝብል ነይሩ ምክንያቱ ይፈርሕ ነይሩ ኣሜሪካ እንታይ ይብሉ እዮም እዩ እንታይ ክብሉ ኒኦም ገለመለ መዓት ፍርሒ ነይርዎ ብምሉእ ብምሉኡ ነቲ ዝግበር ዘበነ ናይ G15 ናይ ጆርናሊስት ዝበሎ ናይ ካልእ ኮታሳያት ገለ ደፊሩ ከጥፍኦ ኣይፈተነን ነይሩ ልክዕ 911 ምስ ኮነት ግን በቃ ዓለም ብምልእታ ዓይና ኣብ 911 እያ ዘላ ሕጂ እያ ትወስድ ሓቁ ካሉ ሕጂ እያ እታ ክወስዳ ዘለኒ ኢሉ ብሙሉእ ኣሽዑን ቶታሊታርያን ናብ ናይ ቀደም ዝነበረቲ ኣብቲ ሜዳኦም ዝገብርዎም ዝነበረ ህልብ ዝበለ ጨቋኒ ስርዓት ገይሩ ማለት እዩ ነቶም ክእሰሩ ዝኣሲሉ ነቶም ጋዜጠኛታት ነቶም ምሻለካ ሓለፍቲ ኣብ ሚሊታሪ ዝነበሩ ይኹን ገለ ንዑ ዝፃረሮ ዘበለ ብምሉእ ኣብ ክሳይ ገይርዎ ማለት እዩ ኣብቲ ሃገር ከዓ ፀልማት ከም ዝሰፍን ገይሩ እታ ፀልማት እቲ ክሳብ ሕጂ ምሳና ኣላ ልክዕ ብኣ መጠን ከዓኒ እንድሕር ስብልካ ኮንካ ናይ ኢትዮጵያ ይፅበዩ ነይሮም ማለት እዩ ሓንቲ ነገር ዕብይ ዝበለት ነገር ክትፍፀም ኣብ ውሽጢ ኢትዮጵያ እንታይ ንክገብር ኣብዪ ነዚ ኩሉ ነገር እዚ ነቲ ዝደልዮ ነገር ነቲ ናብ ዲክቴተርሽፕ ዘምርሕ ነገር ት እዚኣ ከዓ ማዓስ መፅያ ዝሃጫሌ ሁንደሳ ዝተባህለ ናይ ኦሮሞ ደራፋይ ምስ ተቐትለ ብድሕሪ እዩ እንድሕር ስብልካ ኮንካ እንታይ እዮም ዝብሉ ኩሉ ግዜ እቲ መንግስቲ መንቀት ኢልዎ እንድሕር ኢልካ ንኩሎም እዩ ዝልብን ቲፒኤልኤፍ ኣይትበል ንኦኤልኤፍ ኣይትበል ንገለይ ትበል ንገለይ ብምንም ዓይነት ኣይሚን ከመይ እዩ መን ይቀታሊ እዩ ኣለሊኻ ምሻለካ እሞ ብከመይ ክተሓሓዝ ገለመለ ዝብል ክሳይ የብሉ እንታይ ደኣ ንዓኣ ተጠቂሙ ሕጂ ልክ ከምታ ኢሳያስ ኣብ 911 ዝገበራ ልዕሊ 10,000 መፂሖም ዘለዉ ሕጂ ኣብ ኢትዮጵያ ተኣሲሮም ዘለዉ ንኩሎም ነቶም ኦፖዚሽን ዘጠራጥርዎ ዝነበሩ ኣቢሉ እንታይ ክገይሩ ማለት እዩ ሕጂ ናቱ ግዝኣት ከም ዝረጋጋእ ገይሩ እዚኣታ ፈርስት ሙቭ እያ ንዓ ከይገበረ ንትግራይ ገፁ ክከይድ ኣይክእልን እዩ ሕጂ መን እያ ትተርፎ ዘላ ከም ዓንቀፅ ኮይና ተሪፋቶ ዘላ ትግራይ እያ ማለት እዩ ሕጂ እዚኣ ጥራሕ ኣይኮነ ሽዑ ናብ ትግራይ ከምርሑ ንድሕር ኮይኖም ንትግራይ ከመይ ጌርካ ተትክያ ከኣሎ ሕጂ ካልአይቲ ሙቭ ከኣ ንዓ ዝገበራ እንታይ እያ ናይ ባጤራ ምቅያር እያ
ናይ ኢትዮጵያ ባጤራ ምቕያር ልዕላ ሰብ ኢልካ ኣሎ ኮንካ ፅሩፍ ግዜ እዩ ተገይሩ ግን ሰብተምበር ክግበር ከሎ ቅድሚኡ ተሓስበ እዩ እምበር ሽዑ መዓልቲ ዱብ ኢሉ ይኮነ ነቲ ዶላርስ ማለት እዩ ተሰማሚዖም ሓደ እዋን ኣብዛ እዋን እዚኣ ኩናት ክንገብር ኢና ኢሎም ወዲኦም ኣለዉ ምስ ኢሳያስ ግን ናብኣ ዘምርሕ እንታይ ክንገብር ኣለና ሕጂ ንህዝቢ ትግራይ ምሻለካ ነቲ ንትግራይ ከተድክያ ኢኮኖ ብኢኮኖሚ ሮማዕ ከተብላ ንድሕር ኮንካ ሓደ ሕጂ ዝገበርዎ ትባጀት ብክልካል እዩ ክልተ ከዓኒ ዝኾነ ኣብኡ ተኣኪቡ ዝነበረ ብር ናይ ቀደም ምሻለካ ምስ ነጋዶ በል ምስ ተራ ህዝቢ በል ምስቲ መንግስቲ በል ዋጋ ከምዘየብሉ ምግባር እያ ነራ ነዚኣ ከዓኒ ኣተግቢሮማ ማለት እዩ ይዳለው እዮም ዘለዎ እዲኻኒ ዳሓር ብወገን ኢትዮጵያ ሳልሰይቲ ምሻለካ ነቲ ህዝቢ ምስ ተቋፃፀረ ተባጢራ ምስ ቀየረ እንታይ ገይሩ ማለት እዩ ናይ ሰራዊት ምንቅስቃስ ሰኣ ታዛዓበየት ናይ ሰራዊት ምንቅስቃስ 19 ክፍሊ ብሄራት እየን ዘለዋ ክፍለ ሰራዊት እየን ዘለዋ ኣብ ውሽጢ ኢትዮጵያ ካብዚአን መብዛሕተን ንሰሜን ክንቀሳቀሳ ኣዚዙ ማለት እዩ ዓብይ ሕጂ ኣብ ሰሜን ስምስ ንኤርትራ ክዋጋ ይኮነ ፍሉጥ ኢዶ ንሰሜን እንዳሕ ዘንቀሳቀሲ ትግራይ ንክጭፍልቕ እዩ ዝንቀሳቀስ ዘሎ ሕጂ እዚኣ ገይሩ ማለት እዩ ሕጂ እንታይ እዩ ዝገብር ዘሎ የማሊ እዩ ዘሎ ልክ ከምቲ ኤርትራ ብወገና ማሊኣቶ ዘላ ብወገን ኢትዮጵያ ከዓ የማሊ ኣሎ ማለት እዩ ሕጂ ሓንቲ ዝፈሸለቶም ነገር ኣላ ኣብዚኣ ሓንቲ ዝፈሸለቶም ክልቲኦም ዘይሓስብዋ ኢሳያስን ዓብይን ዘይሓስብዋ ተፈጥረት ነገር ኣላ እዚኣ ከዓ ንምንታይ ትምልከት እያ ነቲ ናይ ስሜን እዝ ተባሂሉ ኣብ ውሽጢ ትግራይ ዝነበረ መብዛሕትኡ ኣብቲ ቦርደር ናይ ኣብቲ ዶብ ናይ ኤርትራን ናይ ትግራይን ተሰሊፉ ዝነበረ ሕሶ ቦሳካ ካብ ዛላምበሳ ኣትሒዝካ ክሳዕ ሑመራ ማለት እዩ ኖ ዳርጋ ኣማእታት ዝኸውን ኪሎሜትር ሲ ኢና ንዛርብ ዘለና ኖ ኣብዚ ዝነበረ ቦርደር ክሕሉ ተባሂሉ ብ1ሰርተታት ቁፅሪ ኣነ የብለይን ልክዕ ግን ብ1ሰርተታት ሸሓት እዩ ብግኡ ተዋሓደ ሲ ምሻለካ 4-5,000 ክለ መለ ክኸውን ንክእል ብ1ሰርተታት ሸሓት ዝኾኑ ወተሃደራት እዮም ነይሮም ኣብኡ ኣብኡ ጥራሕ ኣይኮነን ኣብ መቐለ ኣብ ገለ ኣብ ገለፍቲ ውሽጢ ከዓኒ ነይሩ ማዕስከራት ማለት እዩ ኣብዚ ሙሉእ ዝነበሩ ወተሃደራት ሓደ እቲ ዝበዝሐ እሱ እዩ ነይሩ ክልተ እቲ ዝተመኮረ ሰራዊት ንሱ እዩ ነይሩ ሰለስተ ከዓኒ እቲ ዝበዝሐ ኣፅዋር ዘለዎ ሰራዊት ኣብኡ እዩ ነይሩ ሕጂ ነዚ ዓብዪ ግደ እዮም ሂቦሞ ኢሳያስን መኒካ ትብሎ ነዚ ዓብይን ምክንያቱ ብላዕሊ ክመፁ እተኮይኖም ኤርትራ ብታሕቲ ክትመፅእ እንድሕር ኮይና ንሱ ግደ ክትፃወት ኣለዉ ፍቲ ውሽጢ ትግራይ ንኸቀልጢፎም ንከንበርክኽዎም ንህዝቢ ትግራይ ኣብዚ ግነት ኩናት ቀሊል ኣይኮነ ንህዝቢ ትግራይ እውን ብዙሕ መስዋእቲ ክኸፈል እዩ ጉዳይ እዚ ብወገን ትግራይ ግን ክውሰድ ዝነበሮም ስጉምትታት ኣይነበሩ እንዲኦም ማለት ነቲ ዲተ ማለት ነቲ ኩናት ናብዚ ደረጃ እዚ ከይዓርግ እንታይ ክወስቱ ነይርዎም ወይስ ብናቶም ጌጋታት ከ ኣይነበረን ድዩ እዚ እንታይ ኢኻ ትነግረና ዘለካ ብወገን ኢሳያስን ዓብይን ዝነበረ ነገር ኢኻ በቲ ሓደ ወገን ከ ማለት ብሓደ ወገን ጥራይ ድዩ እቲ ፀገም ወል እንታይ መስለካ ኣነ ከም ዝመስለኒ ዝገበሩ እንቶ ዝገብሩ ዝገበሩ እተገበሩ እውን ንእቲ ኦም ተጋሩ ዝተወድአ ነገር እዩ ኢዶም ሃብ ተደ ኮይኑ ምርጫ ሕጂ ሓንቲ ከም ምክንያት ናብኣ ክመፅ እየ ዝገድፍዋ ነይሮም እሞ ንሰላም ክብሉ በቃ ከምቲ ካልእ ህዝቢ ኢትዮጵያ ጥራይ ክሳይ ናይ ግበር እምበር ተንፅበተ ዝብሉ እሞ ኣይመስለኒ ስለምንታይ መስለካ ከምኡ ዝለካ ዘለዎ ኣነ ንባዕለይ እታ ምርጫ ንምንታይ ኣካይዶማ ኢለ ካብቶም ዝወቅስ ሰብ እየ ምክንያቱ ከምዚ እንታይ ከም ሞትብሉ ኤፒፌኖሜናል እያ ንዓይ እንታይ እያ ትረኣየ መስለካ ቶምፀ ለውጡ የብላን ኣዲኻኒ ኣብ ውሽጢ ትግራይ ቶምፀ ለውጡ የብላን ኣብ ውሽጢ ኢትዮጵያውን ቶምፀ ለውጡ የብላን ንህዝቢ ሪኦም ሲ ምሻለካ ቀኒኦም ኣብ ውሽጢ ኢትዮጵያ ከምቲ ንሕና ከምዞም ህዝቢ ትግራይ ዝገብሮ ዘሎ ክንገብር ኢና ኣይክብሉን እዮም እየ ዝብል ነረ ምክንያቱ ንሳሲ እታ ክስታይ ኣይተድልን እየ ነራ እታ ምርጫ ግን ኣይመሓደግዎምን ዋላ ንሳ እውን እንተደ ይገብሩ ኣይመሓደግዎም ምክንያቱ ንሱ ይኮነን ንዕኦም እቲ ናይ ኣንቂልዎም ዘሎ ረአዮን ዶ ካብ ጅመርያ ኣትሒዝካ ኣካይድኦም ንህዝቢ ትግራይ ከመይ ጌርካ ተንብርክኹ ምክንያቱ እንድሕር ደሊካ ክልተ ምክንያት ከም ፃልካ ከልየኖ ብወገን ኣብይ ታናቱ ቀንዲ ክሳይ ተካይዶ ተምፅኦ ዘላ ፌደራሊዝም ንምፍራስ እያ ምክንያቱ ፌደራሊዝም ኣፍሪሱ ከዓ ጥዑይ ዝኮነ ዲሞክራሲ ንክምስርት ኣይኮነን እዲኻ እንታይ ደኣ ከምዚ ኣካይድኡ ትሪያ ዘለካ ያኖ
ከመይ ጌርካ ንትዓዲ ሴንትራላይዝድ ዝኾነ ምክንያቱ ዲክቴተር እንድሕር ኮይኑ ሓደ ሰብ ሴንትራላይዝድ ዝኾነ ጋቨርንመንት እዩ ዘድልዮ መንግስቲ እዩ ዘድልዮ ኖ ከምዚ ምእኩል ዝኾነ ብቐሊሉ ክቆፃፀሮ ዝኽእሉ ኣብ ኩሉ ቦታታት ንስ ናባ እዩ ዘምርሕ ዘሎ እዚ ንትግራይ ተሰናኽላ ዘላ እዚ ትግራይ እንታያቶ ዘላ ንሕና ፌደራሊዝም ሱ ጥራሕ ዋሕስና ውሕስና ናህና ሲ ንሱ እዩ ክፈርስ ኣይንደልዮን ዘለና ኣብ ውሽጢ ክርስቶ ተሪኢኻ እውን ኣብ ውሽጢ ኢትዮጵያ ተሪኢኻ እውን ሕጂ ነዚ ኮይናት እዚ ከም ቅዱስ ክስታይ ጎስጓስ ኢሎም ወሲዶም ተቢሎም ዘለዉ ብልፅግና ኤዜማ ኣብ እዚአን እየን ሰለስተ እየን መብዛሕቶም እቶም ነዚ ኮይናት ሆሆ ዝብሉ ዘለዉ ናይ ኣምሓራ ዝምልከታ ተንክልተ እየን ተ እምበር ብጠቕላልኡት ናይ ደቡብ ህዝቢ በል ሶማል በል ገለበለ ተደፊኡ ክኣትዎ ተደይ ኮይኑ ባሂሉ ዝኣትዎ ነገር ኣይኮነን ግን እታ ሽግር ኮይና ዘላ ፌደራሊዝም እንድሕር ፈሪሳ ብድሕሪኡ ትግራይ ምሻለካ ከምድላይ ገብርዎ እዮም ዶ ትግራይ ክብለካ ከለኩ ሲ ጥራሕ ፌደራሊዝም ምፍራስ ኣይኮነ ክኸውን ሽዑ ምክንያቱ ሓይሊ እንድሕር ረኪቦም መጀመርያ ቆራር ፅዋዕ እዮም ትግራይ እዚ ተዝገድፎዎም ዳኣ ድሓን ነይሩ ምሻለካ ንስኻትኩም ከምታ ዘለኹም ኮኑ ምክንያቱ ትግራይ ሲኣብ ሕጂ ድኒዮሲ ንኢትዮጵያ ክንገዝእ ዋላ ትብኤለፉ ከማን ገለ ዝብል ሕልምታት የብሎምን እንታይ እዮም ድሉ ዘለዉ ሕደጉና ለካ ሕደጉና እታ ፌደራል ዝኾነት ሳጥራሕያ ዘላሕና ነብስና ምሻለካ ውሕስና ዚ ንሳጥራሕ ኢና ኢትዮጵያ ግን ኢትዮጵያ ይኹን ኤርትራ ግን ዞም ክልቲኦም እቶም ክልቲኦም መራሕቲ ኤኒወይ እቶም ክልቲኦም መራሕቲ ኢሳያስን ኣብይን ግን ሕልሞም ዘሎ ነቲ ሃገር ምልዕማ ኮይ ስለዚ ብምንም ዓይነት ይግበሩ ኣይግበሩት ምርጫ ኣይመሓደግዎም ምክንያቱ ትሪኦ ኢኻ ንካብቲ መጀመርያ ትሒዝካ ኣካይዱ ኣራይ ምናልባት እቲ ኩናት ተኣትዩ ኣሎ እቲ ምክንያት ማለት ናብዚ ዘብፅሐ ነገር ክትንትን ፀኒሕካ ኣብቲ ኩናት ተኣትዩ ኣሎ ኣብ መወዳእታ መቸም ከም ንፈልጦ ብኩናት ተሕዋትን ተሰዓርን የለና ብዝበዝሒ ግዜ ኣብ መወዳእታ ናብ ጠረጴዛ እዮም ክምለሱ ዝኮኑ ብዙሕ ህዝቢ ግን ካሃልቕ እዩ ብከመይ ክውዳእ ኢልካ ትግምት ማለት በዚ ዝምዕብል ዘሎ ኩነታት እንታይ ና ክንርኢ ድሕሪ ቁሩብ መዓልታት እዩ ወይ ኣዋርሒ እንታይ ና ኣሜን ምሻለካ ማንም ሰብ ዝፈልጦ የለን ምሻለካ እቲ ውፅኢት ናይ እዚ ኮይናት እንታይ ከም ዝኸውን እንተይ ኢልና ጥራሕና ክንዛረብ ንኽእል ንኩሉ ነቲ ኩነታት ምሻለካ እቲ ኮንዲሽንስ ርኢን ኣለል ኢልና ከምዚ ንድሕር ኮይኑ ከምዚ ክኸውን እዩ ከምዚ ንድሕር ኮይኑ ጥራሕ ኢልና ኢና ክንዛረብ ንኽእል እምበር ናበይ ከምንርሕ ዝኽእል ሓንቲ ዘላ እንታይ መስለካ ንምሳሌ ትግራይ ምሻለካ ከምዚ ብርቱዕ ዝኮነ ዓወት ገልመላ ኣይትፅበን ኢካ ግን እንተደኣ መኪቶም ጠጠው ከብድዎም ክኢሎም ነቶም ናይ ኢትዮጵያ ማለት እዩ ነቶም ናይ ኢትዮጵያ ክስታይ ዘሎ ሞ ኣብ ምፍጣጥ እንድሕር በፂሑ ምክንያቱ ዝተናውሐ ኩናት ክኸውን ኣይክእልን እዩ ምክንያቱ ኢኮኖሚካሊ ሲ ኢኮኖሚካሊ በሎ ዋላ ሶሻሊ ነዊሕ እዋን ክኸይድ ዝኽእል ኩናት ኣይኮነን እዚ ነገር ሲ ስለዚ ኣብ መጨረሽኡ እንተደኣ ሕራይ ኢሎም ከምዛ ዝበልካ ምሻለካ ኮፍ ኢልና ንመያየጥ እንድሕር ኢሎም እታ ኮፍ ኢልና መመያጥ ንሳ ፀሊኡ እዩ ኣብዪ ነዛ ኩናት ከፊቱ ዘሎኖ ምክንያቱ ናበያ ከተምርሕ ኦኬይ ፌደራሊዝም ውሕስና ክህሉ ኣለዎ ሓንቲ ሰያ ካልእ ከዓ ምርጫ ክግበር ኣለዎ ዜን እንትን ኣኼባ ከዓ ኣብ መንጎ ዝተፈላለዩ ሕብረተሰባት ናይ ኢትዮጵያ ኩሎም ቶም ምሻለካ ኣለዉ ዝተባህሉ ፀሓፍቲ ዝዛረቡላ ዘረባቲ ኮይና እዚ ናሽናል ዝኮነ ምሻለካ ካብ ብዙሕ ባእታታት እሞ ሰብ ጠቕሚ ዝኮኑ ኩላቶም ተኣኪብካ ሓደ ሓድሽ ዝኮነ ማፕ ምግባር እያ እዚ እኔ ፀሊኡ ኣብዪ ኣብ ኩናት ዝኣቱ ዘሎ ሕጂ እንተደኣ ግን ኣብ መጨረሻ ኣይከውን እዩ ተባሂሉ ወይ ኢትዮጵያውያን ይኹን ወይ በተ ሓይሉ ብዙሕ ክደፋእ ኣይከኣለን ሕራይ እንድሕር ኢሉ ግን እዚ እኔን ክረጋገፃ ማለት ኮይኑ ይስምዓኒ ዘላ እኒ ናይ ፌደራሊዝም ነገር ክረጋገፅ እዩ ድሓር ከዓ ቀሲ ሎም ናብ ምርጫ ዝኸድሩ ኩነታት ክፍጠር እዩ ማለት እዩ እዚኣ እንድሕር ኮይና ግን ብኤርትራ ወገን ምሻለካ ኢሳያስ ናይ ዓብዪ ዝኮነ ስጋኣት ብሰላም ድሕሪ ወዲ ማ ዓብዪ ዝኮነ ስጋኣት ክፍጠሩ እዩ ምክንያቱ ብድሕሪ ሕጂ ትግራይ እ ዝሓድጎ ይኮኑ ምክንያቱ ኤርትራ ብድሕሪት ብሕቆ ተደይትህሉ ኢትዮጵያ ብምንም ዓይነት ዝትገብሮ ዘላ ነገር ክትገብሮ ኣይምፍትነትን ነራ እንታይ ጥራሕ ኣብዪ ነዛ ዝገር ዝገብሮ ተኣማሚኑ ኤርትራ ብሕቆ ፀላኢ ኣላ ስለዚ ንሳ ክሳብ ሃለወት ብፅልኢ ዓይኒ ማለት እዩ ክሳብ ዝሃለወት ንሕና ድላይና ክንገብር ንኽእል ኢና ያ ኤርትራ እንተደኣ ግን ወይ ምሻልካ ድሓን ዝኮነ መንግስቲ መፅኡ ወይ ከዓ ፈሪሱ እቲ መንግስቲ እቲ ኢትዮጵያ ክትደፍር ኣይትኽእልን እያ ማለት እዩ ንህዝቢ ትግራይ ክትደፍሮም ኣይትኽእል ከምዚ ሕጂ ትረፍሮም ዘላ ስለዚ ብወገን ኤርትራ ዓብዪ ስግኣት ክመፅ እዩ እንተደኣ ብሰላም ምያጥ እንተደኣ ፈቲሖማ ብኢትዮጵያ ድሓን ዝኮነ ምሕያሽ ክመፅእ ይኽእል እዩ ብወገን ኤርትራ ግን ዓብዪ ዝኮነ ስግኣት ክመፅእ ይኽእል እየ ዝግምት
زي انت اجن ذا هانت كونديشن يزلك الو تخليت كونديشن تغريت تدفي امك يلا مش هلك ات يوم دحر كوينو خا السون دحر كوينو خا اني نبغري لا وور فيري خير مالتيو كابغري لا وور فير مس بتاع ما حسيت حزب تغريت هو صحيح جن مش هلك اي من عطو راح يجي اب تغريت شي 350 شي حزب مثيم زلو زلونو سلازي مزي كوينات نايغوري لا وور فيدا كايت كاسي زي زي بحال شي كلي فطر مالتي يعني عفت خبابي ارتراها اني اختل كامي اقول وانا ياتون دحر كوري لا وور فير كوينو اي مس صوت كل يكونون مالتي انا ديان بتيلو بتيلو كن اب دم تب فاسم سلازلو كم زردانون حزب تيغراون اب مالسي اب زي وات كيم تايلو مستقال كفانا ايتوبيا مالتي حجد ما همزن سمع زلنا بماكل هاجر على اديس ابابا قال تغارو بتعوق كتتل جبر له مالو نتم عطي عمد نوروني عتقم كم صفات كتجي مالو اذا كله اب تهز بي زم تصوص مرات قليل اكونن جيم دحرز ولا بسلام تتفتح حزب بداي زي ناي بحق تيغراي كم اكل ايتوبيا ناي مقطال زلوا كنتات كم يخنا امين مش لك امين كمين تتودي تشجر زلكو نعيت زعابي يشجر خوين نزلو انت مسلكا زرايم زل امونغو امونغو حزب محران امونغو حزب تغراني ديهاني حجون انت خوني تاع عباي كينات تكاد زل انت حرا سيفيل كان لوحان كاب معرابيا معراباوي تغرايا امونغو زي نبيك مدر زنبر قدم مالتي نو زي ولقايتن زي صقليه غلاز بحال بوتاتات اوي توينات كيف زلو حجي توم فنان زلو ما محارا خوينا محجي سل ازلو مش هلكا نتي مريتكم كتهم نسيو متباهلو دواغو زلو ناي غندرا محارا مراف تخلو ناي شوا محارا ناي ناي غجام ناي غلمل اوي يلا نفتي افت من اندادتي يلا حجي نعاي اكسبلويتس قبرا زلو ابي توم حرايو مريسكم كن هو كخنا من سوكم من عيلو للعلاج اللي حتى هالسن إيه أمونجو محران أمو تجرين لسنة أي عبايك عبايك الأخت كونيا نايب حكي أتفرحني تجري شجرهم نا لا تجرين تايو بينهم كوينهم أبو حامز حج تغير أبو تغير مزلو خناتات كميلهم قصر يوم أن لس مشلكة كل فرق كشكش تدري ليتوبيا كميجر من مقصر من يخفل تلو ما بزعلم مشلكة بزح نجرات شجرات علنو جن عين فولت أنا كهيدا أنا إذا من قد ديزاين فولت أنا بعد إرترا نبيجا سنين خدات حرزي إذا إتي إتي سبلا كذا اللغزي نتو كل خبابي استنكف نمسالي دراسة بالكوان كاتجراي أما أخذ ذلا تنمج تعبت تنكف كتنكف يعني إذا حزون حدا إرترا فلوتي أما حراف فلوتي أفهر الله سوم ترى حقنا يكونون وش تيجي بيا خاله تما وش تيجي بيا ذلوا وتهدرات ترى أنا نب لعلي يقعزوا خوينا مزخون ذلوا شجرات ببغزي حوز ولا عوشت ايتيبيا ذا الحجنا قلت فهم كنت فوق وزقواي مالتي انت احد احد زي كوا تمنجس صغير يزريو كن كمز ناخوني ازمص زلو توتحدر ابلعدي خا رئي صحيح كان تحت اخا كان كان نمني نعوز بلوم زلو نمني زي بازي ابي نلعلك خدو زوم زلو توم ليو هايل زبهارو ناي نفس وكف كلل زنبور يوم توم ليو هايل كا بوليسيو نتهاجرتي نخير بس زكالا عبد زكالا خلو زنبور سبالة نعوم نحرى العيل كام دعنة حقوف أبع الأورومو أبع الصوماليا أبع الأمهارة دعنة عبيه حقوف تقدف اللغة لذي ترحتي أبك تقرأي زي اللو زي كونسني أبوش تي إتيبيا زي اللو يتنكف مالاتيو كاو حليف كاخ أرأيو تي كوريدور زي ني أفار كوريدور يو نو أفار جبوتي حرر زي ناي صوماليا زي اللو إيريا نسات ارياتي ان حتى تولي اخي تايكوني مالتي تي نيتا بياسي مش على قدش ابا سي ما احنا قيثانو ابا عند حر عقرقر تغيراسي عند شباب سي منم موصيه بالله ان ابا رمع خط مالتي نو لذلك اذا كله شكر الله بوغن جبسن بوغن سودانن كالو حجي ابز اوان زي اذا اكيفنس قيلنا الله كوار امس اي ام سي اس ام سي اس القنات لزلون نتدوب كي ترفع عزين أقول له عمالتي قن كسنف نحري أنا إذا نجرزي إذا خوينا تزخ سالي إذا خوينا من قدي نحري أنا له ما أب برتعز بلا خوينا تهتز إثبياتي نحري أنا قن إذا كنت وين خنا هاتون نجبسي نعمل رشة من رجاجسي وحسنا خوانا زخل لا إثبيا من فركاسي حج انت خونا وين يزبل كذا الله يجبسي عبيك عبي عوتي يا رخي بعز الله خمي مالتي أبي دحر قرب جزية
كمزي ايدو خيب خيري خمزي مش على تقول تدخل قبس الولوتو بزعبتها ناي هدس هذا محرايك بالخيري مانياتو اب وشتي مش على شكر كي تقبر له سل زدلي ناي قد مس اسلام كبر له مالتي اوريدي سي كسر كوين له مالتي خمزي اطفي له كافتن كارتس حيزوان زنبري مس قبسي كوفيلو كدرادر كله بزعبه زدام بقى طفي الله مالتي ويك تداخمه مراح خويد يزخي يزلو تز قبصه تاع كتب التقريه وازيان قبرن اي تقبرن زعينته مالتي نو ولا افاملي اي تزار بنعو تي امبليكيشن كن تاع يزلو يدخنو تينا ببرت راح نحرات يوم خمان نو او وش ايثيوبيا ما تقرقر خبر خوليا تز زمصو زلو شكر ابي ابي شكر يا خردو اي قالن كن سبع كن عشاي عشات راح كايكونن ناي اسياس زخونه كل نغرات يو دو تقبرو زلو من تاين من تكبار يزبل كاتا انت وين مثال ينسخا مرچات الزخ تدي هلو نغر اي مخونن دوغل زبل كايو نسو ابتي فاكتورز كم زي اتو يزخ نغر كاد لينا انت يعني راتا تا حسابات سياسه نسو زو علوا تي كلهم سياس ببوغنو تن انت وين زول كوها روحيتات امالي يون اتخ اني دونغيو امالي يون ام مشرشو تا ناي نايزا مشالك هذا نسمين از فشلاتهم مخنياتوك امكينهم ما مالتيتهم تقارو انت ايدهم هيبهم انت مسؤوم تحويسهم انت من ايرترا هاديمو فحفح مسولو تانا قرتي اخطقو نايك قالتن سلاذ نسا هقواف قريفها باي هقواف قريفها اللهم مالتي حجي امبري نساتهم تاني راتا حسابهم ما عسكي كوينات كنقبر يعني رانا ما عسكي كوينات كنقبر اب منتا حاسب او مانيرو افتا امريكا برجعت قبل لا معلتي وان نو معلت زي كنا سافتا وان مغنياتو ثلاث اربع تور حزخون عدل اللوم دلايم نخو قبرو علم نابقاتو ما تصبقو كيت كورا مالتي نو كاب نوفمبر عاتي حيزو بلو سخانو كسع جنواري زلو قزي ثلاث تور حي ابيلو مالتيو علم ابكال الله مالتي سلازي نبزينا نخيز لنا مالتي انا ازي تسمعوا زلخم مدر بوانقا تقرناز فنو بريدي اس بي اس يو مالت قرب حلاخلق زبالة قد ايقوات وغنى ابتزو باون كبيت سلوا خمسين حالتي فيدرال سرعات عانتو يوم تنكفا بالكانيركا ازيو خطن كفي مالتي وقتل جاي كتل من ابحتو ملكت كاتي مالتي ناين تقرأي اللاون ابزي كرازو خلي مو من تردما ابي ارتراخم توزخ ال ጥልዋን ታይ ማለሽ ምስትዘሎ አብኤርትራ ዘሎ መንግስቲ ማለሽ ናምነት ብትግራይ ወገን እንድሕርቲ ነገር እንድሕተፈፂሙ ወይ ውን ኣብይ ሙሉ ብሙሉ እንድሕርቲ ቋጣፂቦ እንታይ እዩ ክመፅእ ዝኽእል ኣስመራ ዘሎ መንግስቲ ማለት ዝኾነ ነገር ኣወንታዊ ዝኾነ ነገር ንኤርትራ ኣይረኣየንን በዚ ክስታይ ምክንያት በዚ ኩናት ምክንያት ከምዝበልኩ ከ እንተደኣ ኣብ ድርድር ኣትዮም ብደፎ ሻሎ አሞንጎዚ ነገርዚ ያይ ዋጻና ኒሎም ሰላም ድሕር ገይሮም ብደፎ ኤርላታ ዛዕቤት ሉዘር ትኾውን ኣብዚ ነገርዚ ምክንያቱ እንታይ ክገብር እዩ እዚ ሰብኣይ እዚ እዚ ኩሉ ተንኮል ገይሩ ተዳልዩ ገለ ትግራይ ብምንም ዓይነት ኣይክገድፍዎን እዮም ግዜ ክወስድ እዮም እምበር ኣይክገድፍዎን እዮም ንሕራብ ኣትዮም ማለት እዩ ኖ ካልኣይ እንታይ እዩ ዘሎ ከምዛ ሕጂ ክትብላ ፅናሕካ ንምሳሌ ኣብይ ነታነት ቦታቲ እንድሕር ሒዝዎ ኸ ዋላ ብግዜ ኣብይ ኣይፈፀም እምበር ኤርትራሲ ትጥቅም እንተ ሃገር እያ ዘላ እዲሃና እዚያሱን እንተኾነ ዱልዱል ዝኾነ ምምሕዳር ናይ ኢትዮጵያ ንክምስርት ኢሉ ይኮነን ዝኽእል እከይ ዝገብሮ ዘሎ ሕንፍሽፍሽ እንታይ ኣተወ እዩ ንዑ ዝሕሾ እምበር ዝተዳላደለት ሃገር እንድሕር ኮይና ሲ ድሮ ደኺሙ ስለ ዘሎ ሲ ከመይ ገይሩ እዩ እሞ ካብ ትግራይ ዝፈርሕ ዘሎ ሰብሲ ካብ ሙሉእ ኢትዮጵያ ተዳልያ ሲ በኋላ ብግዜ ኣብያ ይኹን እምበር ንኤርትራ እትረብሖ ነገር ጨሪሹ ኣይክህሉ ቀደም እንትኾነውን እስትራቴጂካሊ ዝዓበየ ጌጋ ዝገበርዋ ወያኒ እንታይ እያ ነራ ንሰብኣይ ዝኽእል እዩ ክእሉ ነይርዎም ንሳቶም ኣጋጣሚ ኣብ ዝነበሮም ግዜ ን20 ዓመት ዝኣክል ኣጋጣሚ ነይርዎም ን20 ስቂኢሎም ርዮምሞ ገለዶ ኣይምን ገሊኦም ብሓንሳብ ኢና ነርና ፍትበረካብሉ ብዘየገድስ ግን ክገብርዋ ኣይከኣሉን ሕጂ ንዕኦም ሕጂ ኣሸጊራቶም ኣላ ዓብዪ ፀላኢ ብድሕሪ ገዲፎም ማለት እዩ እዛ ነገር እዚኣ ሕጂ ተረዲኣቶም ኣላ ስለዚ ንከይትድገም እዮም ክገብርዋ ዘለዎም ኢለ እየ ዝኣምን ምናልባት እዚኣ ንዓና ሓንቲ ኣውንታዊ ክስታይ ከተምፅእ ኣባህላ እየ ምክንያቱ እንተደኣ ትግራይ
ጠጠው ኢሎም ሞ ነዚ ነገር እዚ በኋላ ብሰላም እንድሕትወዲኡ ተስፋይ ናይ ኢሳያስ ምህላው ብጣዕሚ ኣጠራጣር ኣብ ዝኾነሉ ኩነታት ክፍጠር እዩ ባህላ እየ ሓፈሻዊ ስእሊ ምእንቲ ክህልወና እቲ ፖለቲካ ናይቲ ከባቢ ግን ኣዝዩ ማለት ብፌደራል ተፈቲኑ ብሓደ ብበዓል መንግስቱ ሃይለማርያም በዓል ሃይለስላሴ እውን ሓደ ዝኾነ ምምሕዳር ኣሃዳዊ ዝብልዎ ማለት ንሳቶም ተፈቲኑ ዲሞክራሲ እውን ከምቲ ግቡእ ኣይተኣታተወን እዚ ነዚ ኩሉ ኣጠቃሊልካ ነባሪ ሰላም ኣብቲ ዞባስ ብምንታይ ክመፅእ ዝኽእል ሓደ ናይ ኤርትራን ናይ ኢትዮጵያን ጉዳይ መመሊስ እንዳተሓላለኸ መመሊስ እንዳተኣሳሰረ ክኢል ኣሎ ወይ ተፈልዩ ኣይተፈልየ ወይ ገለ ኣይኮነ ገለ ነገር ምስ ዝፍፀም ኣብ ኢትዮጵያ ንኤርትራ ብቐጥታ ዝፀልዋዮ እንዳኾነ ከይዱ ሕጂ ብሓፈሻ ኣብቲ ዞባስ እንታይ ዓይነት ፖለቲካ እዩ ክኽየድ ዘለዎ ናይ ብሓቂ ርጉእ ዝኾነ ማለት ከምቲ ትፈልጦ እቲ ዞባ እውን ኩሉ ግዜ ተኣፋፊ በቲ ኣዕራብ ኣለዉ እቲ ከባቢ ኩሉ ግዜ ናይ ዳም ናይ ኒል ጉዳይ እውን ኣሎ እቲ ጂኦፖለቲካዊ ኩላና ንፈልጦ ጉዳይ ኣሎ ኩሉ ግዜ ሰሓቢ ግን እቲ ዝዓበየ ፀገም ዝመፅእ ዘሎ ግን ካብቲ ውሽጣዊ ምምሕዳራት እዩ ካብቲ ናይ ኢትዮጵያ ይኹን ናይ ኤርትራ ማለት እዩ ስለዚ እንታይ ዘዋፅኦ ነቲ ኣብኡ ዘሎ ህዝቢ ነባሪ ሰላም ክፈጥሮ ዝኽእል ፖለቲካዊ ኣካይዳ እንታይ ይኸውን ዝግበ ኢልካ ተሓሓዋል ኣነ እንታይ መስለካ ዝብል ዘይምርዳእ ኣሎ ኣብ ህዝብና ይኹን ኣብ ካልእ ኣብቲ ከባቢና ማለት እዩ እንታይ ዘለ ሓንቲ ፌደራሊዝም ክበሃል ከሎ ነተን ብሄራት ገለ ሓይሊ ትህበን ኢኻኖ ኣብቲ ቦታአንሲ ከመይ ገርን ከካይድኦ ከም ዘለዋ ህዝበንሲ ሙሉእ ብምሉእ ዘይኮነ ስለ ከምዚ ፌደራል ሲስተም ኣብ ካልእ ቦታታት ምሳሌ ኣብ ዓዲ ህንዲ ንድሕር ኢኻ ኮንካ ንክንደይ ዳርጋ ካብ 1945 ኣትሒዙ ክሳብ ሕጂ ዝሰርሕ ዘሎ ዲሞክራሲ ፌደራል ዲሞክራሲ በብዓሌተን በብብሄራትን ኮይነን እየን ዝሰርሓ ዘለዋ ሽግር ሕጂ ኣብ ህንዲ መፅኡ ዘሎ ናይ ሃይማኖት ሽግር ዳኣ እምበር ናይ ብሄራት ሽግር ኣይኮነን ስለዚ እቲ ፌደራሊዝም ኣይሰርሕን እዩ ማለት እዩ ብልክዑ እንተደኣ ተተግቢሩ ኣብ ሓደ ቦታ ይሰርሕ እዩ ኣብ ክሳይ ከ ኣይተሰርሓሉን ዋላ ብግዜ ህወሓት እውን ንማለት እዩ እቲ ፌደራሊዝም ኢሎም ኣፎም መሊኦም ይዛረቡ ነይሮም እምበር ዳርጋ ከምዛ ዓንተ ወይ ዝበልካ ኣሁዳዊ ዝኾነ እዩ ነሩ ሴንትራላይዝ ዝኾነ እቶም ኢፒኣርዲኤፍ ዝቋፃፅርዎ ኩላ ነገር ዝቋፃፅርዎ መንግስቲ እዩ ነሩ ስለዚ ፌደራሊዝም ሽዑ ነሩ ኢልካ ንክትዛረብ ኣሸጋሪ እዩ ስለዚ ኣብ ብሄር ዝተመርኮሰ ፌደራሊዝም የዋፅኢ ማለት ኢትዮጵያ የዋፅእ የዋፅእ ንኣብነት ኣብ ኦሮምያ እንዳሃር ኬድካስኒ ኣምሃሮስ ዳርጋ ፍርቂ ፍርቂ ኳተ ዘይኮንስ ብዙሓት ተዋሊዶም ኣብኡ ከዓ ንብዙሕ ዓመታት ንልዕሊ 100 ዓመት ንደቂ ደቆም ኣብኡ ዘለውሉ ደም እንዳቆፀርካ እንድሕር ከምዚ ዓሌት እናበልካ ኮንካስኒ ከመይ ጌርካ ኢኸ ከተመሓድሮ ማለት ኣዝዩ ሎ ዘለካ ርዳእ ንሎ ከምዝበልኩካ ህንዲ ኣይዋሰቡን እዮም ማለት ኣይኮነ እቶም ብሄራት ኣብኡ ዘለዉ ትርድካኒ ኢንፋክት ንዓእቶም ሂንዱይዝም ኢስላም ገለመለ ዝዓዞም እምበር ኩላቶም ይዋሰቡ እዮም ምነንሕድሕዶም ትካስ ሲስተምን እቲ ሃይማኖትን ጥራሕ እዩ ኣፈላላይ እምበር ብሄራት ኣይዋሰቡን እዮም ማለት ኣይኮነን ኣብኡ ስለዚ ብሄር ማለት እኮ ዋላ ብዘይ ብሄር ንድሕር ርኢካ ምሳሌ ሕጂ ኣሜሪካ ፌደራል ሲስተም እዩ ዘሎኖ እተን ዘለዋ ስቴትስ ናታተን ናይ ገዛ ርእሰን ሓይሊ ኣለወን እሳተን ቸክ እየን ዝገብሮ ነቲ ናይ ፌደራል ሓይሊ ከም ቸክ ን ባላንስ ኮይኑ ይሰርሕ ማለት እዩ ሕጂ ኣነ እንታይ ኮይኑ ይስማዕ ንመስለካ እዚ ሕጂ ዘሎ ኩነታት ከመይ ገይሩኡ ክቅርቦ ዝደሊ ኣብዪ ዋላቶም ካልኦትን መብዛሕቶም እዞም ናይ ቀደም ዝነበሩ ምሻለካ ከም ናይ ኣምሓራ ኤሊት ንምሳሌ ኩሉ ግዜ እንታ ናይ ቀደም እዮም ዝክሩ ክዛረቡ ከለዉ እዚ መፂእና ዘሎ ሽግር ፌደራሊዝም ዘምፅኦ ሽግር እዮም ዝብሉ ኣይኮነን ግን ንዲኻኒ ኢንፋክት እዚ ሓጂ ሽግበር ዝመፅእ ኣብ ኢትዮጵያ ዝረአ ዘሎ ሽግር ፌደራሊዝም ንምፍራስ ኣብ ዝግበር ዘሎ ነገራት እዩ ሽግር ዝመፅእ ዘሎ ኣብ ዝኾነ ቦታ ኣብ ሶማል ኪድ ኣብ ደቡብ ህዝቦች ኪድ ምሳሌ ሕጂ ወላይታ ናሕና ክስታይ ክብሉ ከልዎ ገለና ንዕኦም ንምዕንቃፅ ኢልካ ኣብ ዝግበር ነገራት እዩ በረይ ፌደራሊዝም ዘፅኦ ሽግራት ኣይኮነን ንዓይ ካብታ ፌደራሊዝም ሓንቲ ላ ቁርብ ተሸግረኒ እሳ ከዓ እንታይ ዘላ ኢትዮጵያ ክልተ ዓበይቲ ብሄራት ኣለዋ ኦሮምያን ኣምሓራን ማለት እዩ ኦሮምያን ኣምሓራን እዚአን ክልቲአን ሲቲኣ ደርጋ ኣርባዓ ካብ ሚእቲ እቲኣ ገለ ደርጋ ክልተ ሲሶ ሰለስተ ርብዒ ናይቲ ሙሉእ ህዝቢ ማለት እዩ ሕጂ ኣብ መንጎ እዚኦን ዘሎ ሕጂ ዋላ ዝናይ ቁሩብ ቀልቢ ወሲዱ ዝናይ ክስቶ ዝናይ ትግራይ ነገር እምበር ትግራይ ሓሙሽተ ካብ ሚእቲ እዮም ናይቲ ክስታ እዮም ንሓዋሩ ሽግር ከምፅእሎም ኣይክእሉን እዮም ህልኽ ሒዝዎም እዮም ናብኣቶም ዘድህቡ ዘለዎ እምበር ብዙሕ
ሳዕቤን ከምፅእሉ ዝኽእሉ ኣይኮኑን ተዝሓድግዎም ነይሮም ሲ ዝኽእሉ ሽግር ኣዮም ተፈጥረን። ሽግር ዘሎ ኣብ ውሽጢ ኢትዮጵያ ኣብ መንጎ ኦሮምያን ኣብ መንጎ ኣምሓራን ዘሎ መሰሓሓቢ እዩ። እዚኣ እንድሕር ደሊኻ ፌደራሊዝም ኮይኑ ሲ እንታይ ዓይነት ፌደራሊዝም ክምስረት ኣለዎን ዝብል ሕቶ ናይዚአን ክልቲአን ብሄራት ሽግር ከመይ ጌርካ ትፈትሖ ኣብኣያ ክትወድቕ ዘለዋ ምርት ፌደራሊዝም ብዓብዩ ይኮነን ዘሎ ሓሚቁ እንታይ ደኣ ኣብ መንጎ ክልተ እየን ዚአን ዘለዎ ፍጣጥ። ምክንያቱ ሓንቲ አን እንድሕር ሒዛ ኣሁዳዊ እያ ትደሊ። ምክንያቱ ብዝሒ ስለ ዘለዎም፣ ቢሮክራሲ ስለ ዘለዎም፣ ገፊሕ ቦታ ስለ ዘለዎም ንሕና ክንዕብልሎ ንኽእል ኢና፣ ኣምሓራ እንትኾኑ ንሕና ክንዕብልሎ ንኽእል ኢና ክልቲ ነገር ኢሎም ይህቁኑ ማለት እዩ። ኦሮምያውን ሕጂ ከምኡ እዮም ዝገብሩ ዘለዉ። ንሕና ንበዝሕ ዝተማሃረ ህዝቢ እውን ሕጂ ኣለና፣ ኣዲስ ኣበባ ከምገለ ጌርና ናይ ኦሮሞ ዓዲ ክንገብራ ኢና ኢሎም ዝህቁኑ ዘሎ ናይዚአን ክልቲአን ምፍጣጥ እዩ። ስለዚ እንታይ ክብል ደለ መስለካ እቲ ብሄራ እቲ ትጥራሕ ብቋንቋ ዘይኮነሲ ብቦታን ኩላይ ክሕወሶ ኣለዎ ኢሉ እየ ዝግምት። ከመይ ማለት እየ መስለካ ሕጂ ንምሳሌ ትግራይ ውሰዳ ትግራይ ሲ 6 ሚልዮን ገለቢለ እያ ትኸውን። ሶማለ እንድሕር ወሲድካ ይኸምኡ 6-7 ሚልዮን 8 ኣውታት እየን ዝኾና። እተን ካልኦት ከዓ እንድሕር ኢኻ ኣፋር ካብ 2 ሚልዮን ትበዛሕ ኣይመስለኒ። እተን ካልኦት እንድሕር ኢኻ ናብ ደቡብ ህዝቦች ዘለዋ ከዓኒ ተበዝሒ 4-5 ሚልዮን ከም በዓል ወላይታ፣ ሲዳማ፣ ደድሕሪ ሃድያ፣ ጉራጌ እዞም ጎንጎፋ ዳርጋ ኣብ 4-5 ክትመቕለን ትኽእል ኢኻ ነተ ናብኡ ዘለዋ ቦታታት። ፅዑቅ ዝኾነ ቦታ እዩ፣ ግን ካብ 3-4 ሚልዮን ካብኡን ላዕሊ ኣይሕዝን እዩ ነፍሲ ወከፍ ዘን ዝብለካ ዘለኹ ቦታታት ገለኖ። እታ ሽግር ኮይና ዘላ ትግራይ ኣይኮነትን፣ እታ ሽግር ኮይና ዘላ ኣብዘን ክልቲአን እዚአን እዩ ዘሎ። ስለዚ እቲ ፌደራል ሲስተም እንደገና ሪኣረንጅድ ክኸውን ኣለዎ። ሪኣረንጅድ ክኸውን ከለኹ ምትሕዋስ ኣይኮነን፣ ምትሕዋስ ኣይሰርሕን። ካብቲ ጨሪምካ ካብቲ ጨሪምካ በብ ዓይነቱ ሓድሽ ኤንቲቲ ከምቲ ናይ ቀደም ዝነበረ ናይ ጠቅላይ ግዛት ዘይኮነሲ ክንእሳ ክኽእላ ኣለዎን። ክንእሳ ክኽእላ ክብል ከለኹ ንምሳሌ ኣብ ባሌ ዘሎ ኦሮሞን ኣብ ወለጋ ዘሎ ኦሮሞን ዳርጋ ርክቡ እውን ይብሉ ዋላ እቲ ቋንቋ ከይተረፈ እዩ ዝፈላለ እቶም ኤሊት እዮም ዝኣኻኽብዎ ዘለዎም በረ መተሓሓዚ የብሉ ብጂኦግራፊ በሎ ብሃይማኖት በሎ ብክስታይ በሎ ኣይራኸብን። ስለዚ ኦሮምያን ኣምሓራን ሲ ኣብ ንእስ ዝበለ ልካ ክንደተን ካልኦት ምሻለካ ክንደተን ካልኦት ዘለዋ ክፋላት ከንደአን ዝኾናሉ ኩነታት ክፍጠር ኣለዎ። ምሳሌ ኣምሓራ ኣብ 3-4 ክትምቀል ትኽእል እያ፣ ኦሮሞ ኣብ 7 ገለ መለቢላ ክትምቀል ትኽእል እያ። ከምዚኣ እንድሕር ተገይራ ኢትዮጵያ ሰላም ክትረክብ እያ ልዕል ዝኣምን። እዚኣ ግን ዳርጋ ናይ ዓሹ ዘረባ ቦገነይ ማለት እየ ኖ ሕልሚያ ተረዲኻ ዘለካ ግን ክዛረቡ እውን ሰብ ሰቢዕላ ኣይፈልጥን ብዝኾነ ማለት ነባሪ ሰላም ከመይ ይፍታሕ እንታይ ዓይነት ፖለቲካ ይዋፅእ ንዝብል እንዲ ንእስ ዝበሉ ፌደራል ስርዓታት እንድሕር ቆይሞም ምርግጋእ ክፍጠር ይኽእል ዝብል ግምት ዘለካ መወዳእታ ማለት ፕሮፌት ንውሓና እንታይ ዝረኣየ ካብ ዝቁርብ ግዜ እስኪ ናትካ ሓደ ግዜ ዝከረን መጀመርያ እዚ ሰላም ዝተባሃለ ምስ ሳልሒ ምስ ኢንተርቪው ዝገበርክኹም ብዙሓት ሰባት ኮት ዝገብሩ ኣሎ እቲ ፕሬዲክት ዝገበርካ ሽዑ ዳርጋ ተፈፂሙ ነይሩ እዋንቲ ንኣብነት ድዶባይ ኮፍቶን እዩ ኢሳያስ ገለገለ ዝብላ ብብዙሓት ይጥቀሳ ሽዑ ዝበዚ ነገርካና ማለት እዩ ኢንተርቪው እ ምናልባት እጅኻ ጠንኩል ኢካ ትብለኒ ዘለካ ወል ምሻለካ ሕጂ ምንባይ ዘይኮነ ሲ ምሻለካ ካብቶም መዓት ፈላጣት እዮም ዘለዉ ነዚ ኣፀቢቆም ዝፈልጥዎ ኖ ዝያዳኦም ራእይ ክህልዎኒ ይክእል ኣብ ሰዓት እዚ ምክንያቱ ሕምሽሽ ዘለዎ ነገር ስለ ዝኾነ ተስፋይ ክነግረካ ኣብ ክንዲ ዝኸውን እዩ ዘይኮነ ሲ ተስፋይ ኣነ ተስፋይ ዘለኒ እንታይ መስለካ እዛ ነገር እዚኣ ዋላ ብኢትዮጵያውን ሕጂ ርአዩ ስኻ ሎም ብንጉኡ ርአኖ ሎም መዓልቲ ሕጂ እንታይ ርኢና መዓት ምግልባጥ ገይሩሉ ኣብቲ ስልጣን ናይ ውሽጢ ኢትዮጵያ። ምክንያቱ እንታይ እዩ ዝርአ ዘሎ መስለካ ኣብዮም ኣለዉ የለን ኣብቲ ውሽጢ ህዝቢ ኢትዮጵያ ሲ ነዚ ኮይናት እዚ ሲ ሆ ኢሉ ከምቲ ቀደም ክደፍእ ዝደሊ ሰብ የለን የብሎምን ክሳይ ፍናን ኣብቲ ህዝቢ እንታይ ገበርና እዮም ዝብሉ ዘለዉ ኖ ኣብ ልዕሊኡ ከዓ እንታይ እዛ ናይ ፖለቲካል ፓርቲስ ሓንቲ ፌደራል ክስታያ ዝነበረት ከዓኒ ባዕላቶም ብሰላም ክውዳእ ኣለዎ ኢሎም ዝተዛረቡ ከዓ ኣለዉ። እንታይ ካ ትርኢ ዘለካ ብጀካ ካብቶም ኣምሓራውን ገለ ኤሊት ትሪኦ ካ ኣብዚ ዩቲዩብ ገለመለ ንድሕር ኣቲካ ኩሎም ኣይኮኑን ገለገለ ኤሊት ሰላም እዚ ኩናት እዚ ንኩልና ኣይርባሓናን እዩ ዝብሉ ብዙሓት ኣለዉ። እቶም ሕማቅ ኮይኖም ዘለዉ እቶም ብብሄር ተደፊኦም ይሻለካ ነዛ መሬት እዚኣ ክነምልስና ገለመለ ዝብሉ ንሶም እንተ ደኣ ዘይኮይኖም ነዚ ነገር እዚ ዝደፍኣሉ ብውሽጢ ኢትዮጵያውያን ብዙሕ የለን።
سلازي سبعي دا طوز بلاي كنا دي غنلا تي أبي زو طوز بلاي عيشة مراحي كلن تندهر إيه هون كاتن إيه هاس زبلن كلن جت برندلو ببعدي سلازي إلسو كفتنيو أبز كفتنيو اتفتنا جن كساي بقولون كم زي مش هلا كم زي نايب على المونغستو عينه ذي نايب على المونغستو I mean مش هلا كات تترنا في زبلي بعد كساي زلو خناتاتي نيرنو إذا جن دركا اوردر زلو يكونن اوردر زلو يكونن هجي ماي هوب از اوزا زلو هاجرات كا تن انفلوينشال زبال مثال ايو رايا نو ايو سي تزاريو ما لوجين اناف هايكونن يزبل مخنياتو سدتنيا اندحر بزيحو ابز دغرزي تدي هلا مليوناتي بمليوناتي قصر ز نغرز اندحر توكسو سدتنيا زوص خاب حرا بالكاب قلب الكم لو ايتيوبيا قال انا دابي غصي خمر يوروبا يا من راح تدي هلا سدتنيا زي ولا حجي كلا خلو تلو سلازي ناتاتهم انت ناتاتهم تقبونيو نزي نغرز قلتيفم قدع سو يو سي كوكايو اللوم بحال انا هوفلي خاني بايدن مسا الله كن خمسة زور خو عند سفلي طمان عاقه نذا خلق صيقو نذا ابذن ثلاث ورحي ما حسيبهم نيرم يخون منبر ثاني سمين از مفشال طوع بلا طمالا سلازي غزي له مالي قرب عدل الله بعل بايدن ون تي ديموكراتيك بارتي نسي هايش كابت انجال ترامب نسخ امسي الله سلازي بو وغن ون حتى الو تاوز خن ابا اون تاوز خن نغير الله مالتي سلازي ناي امريكا ناي ايون انفلوينس بمكبار مالتي زي بريشر بمكبار ايو خا ناي ساوث افريكا مراح له دحان زونه مراح يو نسخ ات ندير تحويسو اذا كله بريشر ندير غير مولو نت منغستي بريشر كلك خلو خا امشي لك مسمطن قوتو وانا هاتو ايثيوبيا بزن ويسترن حاجزيات نبر زلانو تناتا خصايسي عبيش انا عبي خصايسي عبي كده زلو ويتي افتي امبيليانسيز اوتسرنو سلازي ندحري لهم ساتهم بوغن ايثيوبيا خاني بزوح يدف قلو سلازي لو سلام نخكبر عمون قوزي وقلتي يوم زيوم بوتاتا سلام نخكبر نعانان ايرتران اخب زيات بلس اي كتو الدنيا وانا هاتو سلام ندحر تاقيرا كابزون كلهم لوز قبر ايسياسي ياو تاكي قبرو تفليت الله ديان دخام كا الله ايرترا تحنتي كل زي مقرم زقبرا كخليت جيجان استراتيجي ناي ابي يكون ناي وياني يكون خلت يوم زقبرو جيجان تاع الله مسلكا سغانني حيلي ايرترا خمز لو غير مو وشي دمو زلو ديان ابي انت تمركش زلو ابي حيلي لو ايرترا بقى او امين له وياني خاني حجكو عند ترد ام صالون بر انا قدم شعبيه ام فولت انا قدم تا تواغا اتوم ابزنا يدوب كنا تواغا اتوم قال يلا نسا ابي ارتح حيل زبال يلن اذا توك سمعو كهدم تقريبو زلو من اسي قدم تداخيمي حيدتيو ذا ارغه زبل قال ما تريكون او يلن توم حجات يوم زلو قلعت يوم دم حجي دك 10 قاعس شوعت عمت خبسا وامسي وقت يوم زلو اب ارترا كواغا زخل حيل يلن زي ا سربرايز اليمنت تكوني على اسم متنا لذي سلام كوينسي ويا انا ارترا خديم بالكتال No, ويعني أنا بإرتاح خديهم زي كونسي كل كستاك وستيوم تردي خان الله خمزي سقي لهم سق أغريسيز خان استاند وستيوم أغريسيز خان استاند حجزي يقولون مثالي ناي كستاي ناي زي بلاكاز الله ناي سعامة حجزي يقولوا بعلاقته مو كات ووي يقولوا بمتنو على تي متنو جن بشار درس إيرام درس إيرام مهرتي منهم درس إيرام كتفوه ابي هلا ندحرب تخنا زيرم قد ولاون ابزرب زرب ندحر توديو فرحي اب اب سقات اب لعلي ارفاي خمس معناته خمسه زبلك انا تساوي راي هذا لا تناقر تا بعباجن تا زبلك هذا اللي خزي اطفي الا زازا اب ارتراسي اب ارتا تاع امامينو حجن مثال من تا اي سي سقي لزلو ندحر الكاني ذا خصها مسفشلتيا ذا ناي زيوم يسمن ازنس مسبلت سقي للوحج معناته عمو فلت الله ما أتينا هاي سوى صوني حجي هنا تنا خجبر تايت سبز الله يسيب ياخد سعر قرب كم جرى شيء أخ أتوقع لي نستخي كي دفعت جن أي وش هاي كبر دينا تايت إذا رد أك تخم زخوني سراوي جد الله يطلع حجي زيء نمنع عشية طلا أبي أورا حجي أنا أبقى إرثا بس شيء دependent غير زول خمسي مشالك ساتم تواجي أمسي عبي كسايد وقت زمزو هون يسمع الناس لذي تسفى قبر ترى زي أنا قرزي أبي لاسي أبي إرتراون دحان زو هون يسايد وقت تسفى إذناتي هجي تنقلها قدي في
ሓምበል ብዝኾነ ሰላም ነቲ ህዝቢ ይውግደሉ ንኩሉ ማለት ካብ ኩናት ዝርከብ ነገር የለን። እዚ ተመልሰይ ትደኻት ሓረስታይ እዩ كله ዘብፅሖም كله ሰበስልጣን ኩሉ ግዜ ኣለዉ ርኢና ኢና ዝሓለፈ ኩናት ብዙሕ ሰብ ተወዲዩ እቶም መራሕቲ ግን ኣለዉ ይነብሩ ኣለዉ ሕጂ ብዝኾነ ነቲ ህዝቢ ሰላም የውርደሉ እናበልኩ ሴፍ ገብሪ ሂወት ክኢላ ማለት ምሁር ናይ ፍልስፍና እዩ ብዝተፈላለዩ ፅሑፋት ዝፅሕፍን ተንታነ እዩ። ዕድሜና ክቢርካ ነዚ ኩሉ ኩነታት ክትንትነልና ስለ ዝፈትካ እዘ መስግነካ ኣብ መፃኢ ኣብ ድሓም ኩነታት ሆፕፉሊ ራሒልና ዝሓሸ ዝርብ ገብ ተስፋ ገብ ሽግር እዩ በቃ ዓዲ ኮይናት በቃ ዓዶ ኮይናት እዩ እቲ ሃገር ዓዶ ኮይ ዓድን ብለይ እንዮ ብሉካ ቀደም ዓድን ብለይ ማለት ስ ምሻ ኣለካ ኩላን ብለይ እያ ትብልኖ ዳሃልካ ዓድን ብለይ ኮይኑ ኣሎ ማለት እያ ሕራይ ሞ ብጣዕሚ እየ ይቀኒየለ ይቀኒየለ SBS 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 SBS